ብሽም ኢየሱስ ክርስቶስ ከንብቤ ካብ ወንጌል ማርቆስ ምዕራፍ 16 ሰንበት ምስ ሓለፈ ማርያም በዓልቲ መግደላን ማርያም ኣደ ያዕቆብን ሰሎሜን ከይደን ክለኽየኦ ቅዲት ዓደጋ ብቐዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብ መቓብር መጻ ንሓድሕደን ከዓ እቲ እምንስ ካብቲ ኣፍ መቓብር መን ከግልብጠልና እዩ ተባሃላ። እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገፀን እንተጠመታ ተገልቢጡ ረኣያ። ናብ መቓብር ኣተይን ጻዕዳ ክዳን እተኸድነ በጽሒ ኣብ የማን ተቐሚጡ ረኣያ። ሰንበዳ ከዓ ንሱ ድማ ኣይ ሰንብዳ ንስኻትክንሲ ነቲ ተሰቕለ የሱስ ናዝራዊ ትደልዮ ኣለኹን ተንሲኡ ኣብዚ የሎን እታ ኣብኣ ዘንበርዎ ቦታ እነሃ ኪዳ ደኣ ንደቀ መዛሙርቱን ንጴጥሮስን ናብ ገሊላ ክቕድመኩም እዩ ከምታ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገራኦም በለን። ምንቅጥቃጥን ስምባድን ሒዝወን ነበረ እሞ ካብ መቓብር ወፂአን ሃደማ ፈሪሄን ስለ ዝነበራ ከዓ ንሓደ እኳ ኣይነገራን። በታ ቀዳመይቲ መዓልቲ ሰሙን ንግሆ ምስ ተንስኤ ነታ 7 ኣጋንንቲ ዘውፃላ ማርያም በዓልቲ መግደላ ቅድም ተራእያ። ንሳ ድማ ከይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም። ንሳቶም ከዓ ንሱ ህያው ምዃኑ ንኣኣውን ከም እተራእያ ምስ ሰምዑ ኣይኣመኑን። ድሕሪዚ ንክልተ ኻባታቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ብኻልእ መልክዕ ተጋህደሎም። ንሳቶም ከዓ ኸይዶም ነቶም ካልኦት ነገርዎም። ንኣታቶም እውን ኣይኣመንዎምን። ድሕሪኡ ነቶም 11 ኣብ መኣዲ ተቐሚጦም ከለዉ ተጋህደ። ነቶም ተንሲኡ ዝረኣይዎ ኣይኣመንዎምን እዮም እሞ ስለቲ ዘይምእማኖም ትሪ ልቦምን ከዓ ዘለፎም። በሎም ድማ ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኽሉ ዝኣመነን እተጠምቀን ክድሕን እቲ ዘይኣመነ ግና ክኹነን እዩ። ነቶም ዝኣምኑ እውን እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውፅኡ ብሓድሽ ልሳን ከዓ ክዛረቡ ኣትማን ክሕዙ እዮም። ዝቐትል እንተሰተዩ ከዓ ከቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ ንሳቶም እውን ክሓውዩ እዮም። ጎይታና ኢየሱስ ምስ ተዛረቦም ናብ ሰማይ ዓረገ። ኣብ የማን ኣምላኽ እውን ተቐመጠ። ንሳቶም ድማ ወፂኦም ኣብ ኩሉ ሰበኹ ጎይታ ምሳታቶም ይገብር ነቲ ቃል እውን ብዝስዕብ ተኣምራት የጽንዖ ነበረ። ኣሜን። ኢየሱስና ተንሲኡ ብስራቱ ኺዱ ነገሩ ኣምላኽና ዝተዓዊቱልናዩ ንሕና እውን ክንዕወት ኢና። ኢየሱስና ተንሲኡ ብስራቱ ኺዱ ነገሩ ኣምላኽና ዝተዓዊቱልናዩ ንሕና እውን ክንዕወት ኢና። ምስጋና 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 ንኢየሱስና ምስጋና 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 ንኢየሱስና ተፈጸመ ኢሉ ኩሉ ፈጺሙ ኣድሒኑና ብጸጋ ድሒና ካብ ሓጢኣት ነጺህና ብሰላም ንንበር ነቲ ገነት ንጀምሮ ብሂወት ከለና። ኢየሱስና ተንሲኡ ብስራቱ ኺዱ ነገሩ ኣምላኽና ዝተዓዊቱልናዩ ንሕና እውን ክንዕወት ኢና። ኣሜን።